ወዮ ሰብኣይ የለ። ሕጂ ናይ ምንታይ እዩ ደጉሄኒ ዘሎ? እቲ ናተይ ምህራም ጥራይ ደይኮነ፣ እቲ ሎቶረይ ገዛይ ክኣቱ እንድሕር ደኣ ኮይነ እዚ ምስኪን ሸይጠ ክትብል ኣለካ። እወ፣ ሸይጠ ክበሃል ኣለኒ። ዋላ እውን ክቕበላን እንድሕር ደኣ ኮይነን ክንደይ ደኣ ተሸይጡ፣ ኣሕዋተይ ኣለዋ፣ ገለ ኣለዋ። ዳሕራይ ኣብ ግዜ ክረምቲ እዩ እቲ ዝሽየጥ። ምስቲ ግዜ እቲ ነዕርፈሉ ኣብ ግዜ ክረምቲ። በርከ ናይ ትምህርቲ እተን ቁርብ እተን ደዋህለልካየንሲ ናይ ጥራስካ፣ ናይ ኩሉ ነገራትካ ንክትከፍል ምእንታን ማለት እዩ። እዋ፣ እንታይ ደኣ ክገብር እየ? ዋይ፣ ገለ ኢለ ማራ ክስታይ ኮይነ ማለት እዩ። ኣነ ዕብይ ዝበለ ሰብኣይ ገለ ማለቱ ካራባትኡን ገለን ዝገበረ ገለ፣ ኣቦ፣ ክሳብ ክዛረበኩም ዶ? እዚ ወደይ ደሓን ዲኻ? ኣብዚኣሲ ኮምባስ ኢለ ሓቲተሲ፣ ከምዚ ገይረን ሃሪመናኒ። ሎተረይ ከኣስ ኣብኡ ገዲፈ፣ ሊስታ ዝበሃል ከኣ ነይሩ። ምስ ሊስቱ፣ እቲ ዝበጽሖም ሊስታስ ኣብኡ እዩ ዝወድቕ። ኩሉ እየ ደርብየዮ። ዋ፣ እሞ ዝወደይ ኣደይ ኮምባስ እሞ ደይ ይበሃላ። ደይ ኮምባስ እንድሕር ኢልካየን ሓርቃ እንድየን። ኣብቲ ገዛውቲ እዩ ገዛውቶም። ኣነ ኸኣ ኣይፈለጥኩን። እንታይ ይፈልጥ ባባ፣ ተጋግየ። ንዓ በል ደሓን፣ ክዛረበልካ እየ ደሓን፣ ጸገም የለን ገለ ኢሎም ኣብታ ናይ ኣፍ ደገ ደው በል ኢሎምኒ፣ እትው ኢሎም ተዘራሪቦም ማለት እዩ። ተዘራርቦ ኣይፈለጥኩን። እተን ሎቶርን እታ ሊስታን ኣምጻእ ኣቢሎም፣ ዝወደይ በል እዚኣ ፍለጣ፣ ድሕሪ ሕጂ ኮምባስ ሕረቐን ስለ ዝኾነ፣ ሕጂ ንድኾነ ነገር ንኽእትእረም ኢለ እየ ዝዛረበካ ዘለኹ ኢሎም ህብ ኣቢሎምኒ። ነተን ሎቶሪ ሒዘ ንገዛይ ከድኩ እብለካ። ዳሕራይ ብድሕሪኡ ኣነ እንታይ ድየ ጀሚረ? ኣደይ ኮምባስ ኢልኩም ኣብዚ እተው። ኣደይ ኮምባስ ኢልኩም ኣብዚኣስ ሕተቱ ምባል ጀሚረ። ሕጂ ሽዑኡ ሎቶሪ ዝጀመሩ ነይሮም ምሳና። ሕጂ እኳ የለውን። ገሊኦም ንኔው ኣለዉ፣ ገሊኦም ክስታይ ኣለዉ። ገሊኦም ይከታተሉኻ ኣለዉ። ገሊኦም እውን ይከታተሉ ኣለዉ፣ ክገርመካ። ኣለዉ፣ ብልቢ እየ ዝብለካ ኣለኹ። እወ። እቲ ናይ ቀደም